ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ ብዛዕባ ናይ ኒካሕ፣ ንዓም ወላ እኮ ዝኾነ ሽም እንተተዋሃቦ፣ ላኪን እቲ ክማላእ ዘለዎ ኣርካን ናይ ኒካሕ እንታይ እዩ ንዝብል፣ ኣርካን ኒካሕ ኣወለን ውጁድ ኣዘውጀይን፣ ሰብኣይ ሰበይትን ክልቲኦም ክርከቡ ኣለዎ ማለት እዮም፣ እቶም ዝምርዓዉ ዘለዉ። ከምኡ ድማኒ ወልዩል ኣምር፣ ናይታ ጓል ኣንስተይቲ ወልዩል ኣምር ክህልዋ ኣለዎ። ሳልሳይ ድማኒ ሕሱል ልቀቡል ወልኢጃብ፣ እቲ ወልዩል ኣምር ዘወጅቱካ ይብል፣ እቲ ዝምርዓው ዘሎ ድማኒ ቀቢልቱ ይብል፣ ወይ እቲ ወኪል ናቱ። ክልቲኦም እውን ወኪል ክኾኑ ይኽእሉ እዮም ማለት እዮም። እዚ ካብቲ ክማላእ ዘለዎ ኣብ ናይ ዓቕዲ ማለት እዩ። እንተ ደኣ እዘን ሰለስተ እዚኣተን ብፍላይ እንተ ደኣ ተማሊአን እቲ ዓቕዲ ሰሒሕ ይኸውን ኣሎ ማለት እዩ። ካሊእ ካብቲ ፍቱው ዝኾነ እቲ መሃር ዝሰማምዕሉ ድማኒ ታዕይን ክግበር ከሎ ሙቀደም ሙኣኸር እንተ ደኣ ኣለዎ ኮይኑ፣ ከምኡ ድማኒ ሻሂደይን ኣቐል ሸይ ክልተ ሽሁድ ክህልዉ ኣለዎም። ምኽንያቱ እውን ነዚ ዝምልከት ነቢ ዓለይሂ ሰላቱ ወሰላም ላ ኒካሓ ኢላ ቢወሊ ወሻሂደይን ስለ ዝበሉ ማለት እዮም። ካብኡ እውን ካብቲ ፍቱው ዝኾነ ድማኒ ኣዕሊኑ ኒካሕ ኢዕላን ክግበር ከሎ ድማኒ እዚ ካብቲ ክማላእ ዘለዎ ፍቱው ዝኾነ እዩ። ወላሁ ኣዕለም ወሰለላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ረቡና ዓዘ ወጀል ወላ ተልሚዙ ኣንፉሰኩም ወላ ተናበዙ ቢልኣልቃብ ኢሉ። እዚ እንታይ ማለት እዩ ንዝብል፣ እዛ ኣያ እዚኣ ኣብ ሱረት ልሑጁራት እያ ዘላ። ረቡና ዓዘ ወጀል ኣብታ ቀዳመይቲ ኣያ ያ ኣዩሃ ለዚነ ኣመኑ ላ የስኸር ቀውሙን ሚን ቀውሚን ኢሉ። ያኒ ላ የስኸር ቀውሙን ሚን ቀውሚን ብኩሊ ከላም፣ ኩሉ ዘረባ ቃል ንሓውኻ ዘነኣእስ ጌርካ ኣይትዛረብ፣ ወይ ንሓውኻ ኣስላማይ ኣይተነኣእሶ። ፈኢነ ዛሊከ ሓራም፣ እዚ ካብቲ ሙሓረም ዝኾነ እዩ። እኳ ደኣ እንተ ደኣ ተነኣእሶ ኣለኻ ኮይንካ፣ እቲ ዘነኣእስ ዘሎ ብነፍሱ ኩርዓት ዘለዎ፣ ኢዕጃብ ናይ ነፍሱ ዘለዎ እዩ። እቲ ንስኻ ተነኣእሶ ዘለኻ እውን ካባኻ ንላዕሊ ኣብ ቅድሚ ረቢ ዝበለጸ ክኸውን ይኽእል እዩ። ኢዘን ወላ ተልሚዙ ኣንፉሰኩም ኢሉ። ወላ ተልሚዙ ኣንፉሰኩም ማለት ላ የዒብ ባዕዱኩም ዓላ ባዕድ፣ ነንሕድሕድኩም ሕማቕ ቃላት ኣይተውጽኡ ወይ ኣይተነኣእሱ። ላ የዒብ፣ እንታይ ይብሉ ዑለማ? ወለምዙ፣ ኣለምዝ ማለት ቢልቀውሊ፣ ብቃላዊ ምንኣስ ዘለዎ ኣለምዝ ይበሃል። ወልሁመዝ ድማኒ ተግባራዊ ዝኾነ ምልክት ብዓይንኻ ይኹን ወይ ብኻሊእ፣ ክልቲኤን ድማኒ ሙሓረም እዩ። ወሊዛሊክ ረቡና ዓዘ ወጀል ወይሉን ሊኩሊ ሁመዘቲን ሉመዛ ኢሉ። ጠብዓን ኣብዛ ኣያ እዚኣ ወላ ተልሚዙ ኣንፉሰኩም ዝበላ ረቡና ዓዘ ወጀል ሰመ ልኣኻ ልሙእሚን ነፍሰን፣ ንሓውኻ ስለ ዝኾነ ከኣኑ ንነፍስኻ ትወቅስ ዘለኻ ገይሩ ወላ ተልሚዙ ኣንፉሰኩም ኢሉ። ከምኡ ድማኒ ወላ ተናበዙ ቢልኣልቃብ፣ ያዕኒ ላ ዩዒር ኣሓዱኩም ኣኻሁ፣ ንሓውኻ ብሕማቕ ብድጸልኦ ነገራት ጌርካ ኣይትስመዮ። ሕማቕ ጽሉእ ወይ ደይፈትዎ ነገር ጌርካ ኣይትስመዮ ኢኻ። ወህወ ተናቡዝ ይበሃል ማለት እዩ። ላኪን ለቀብ ኣሎ፣ ገለ ገለ ሰባት ዝፈትውዎ ነገር ወይ ኩላ ግዜ ደዘውትርዎ፣ በቲ ደዘውትርዎ ጌርካ ምጽዋዕ ምስ እዚ ኣይኣትውን እዩ። መሰለን ድሙ ዝፈቱ ስለ ዝነበረ ኣቡ ሁረይራ ኢሎሞ። ከምኡ እውን ካሊእ ነገራት ዝፈትዎ ነገር ናብኡ ብኡ ጌርካ ምስማዩ እዚ ካብቲ ድጽላእ ኣይኮነን። ላኪን ምንኣኣስ ዘለዎ ወይ ዘይፈትዎ ነገር ጌርካ ክትጽውዖ ላኪን ካብቲ ፍቑድ ዘይኮነ እዩ። ወላሁ ኣዕለም ወሰለላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ ብዛዕባ ኣልከሊመቱ ጠይባ፣ ጽቡቕ ዘረባ፣ ናቱ ፈዳኢል፣ ናቱ ብልጭኡ ብዙሕ ክዝረብ ኢና እሞ ንሰምዕ። እቲ ዝበለጸ ናይ ኣጅሪ ናይ ከሊመቱ ጠይባ፣ ናይ ጽቡቕ ዘረባ እንታይ እዩ ንዝብል፣ طبعا الكلمة الطيبة من الأعمال الخير፣ ካብቲ ሰናይ ግብርታት ዝበሃል ሓደ ጽቡቕ ዘረባ እዩ። ወዲ ሰብ ኩላ ግዜ ናብ ኸይር ክጓየ፣ ንኸይር ክሰርሕ ክጽዕር ኣለዎ። ካብቲ أعمال الخير ዝበሃል ድማ كلمة الطيبة፣ ጽቡቕ ዘረባ። ولذلك ኣብ ሓዲስ ኣቢ ሁረይራ النبي عليه الصلاة والسلام ኢሎም፣ الكلمة الطيبة صدقة ኢሎም። ጽቡቕ ዘረባ ልክዕ ከም ሰደቃ እዩ። والله عز وجل እውን ኣብ ቁርኣን وقولوا للناس حسنا ኢሉ፣ ንኹሎም ደቂ ሰባት ጽቡቕ፣ ያዕኒ ጽቡቕ ዘረባ ተዛረቡ፣ ጽቡቕ ኣስምዑ ኢኹም ኢሉ። ولذلك النبي عليه الصلاة والسلام እውን ኣብ ካሊእ ሓዲስ من كان يؤمن بالله واليوم الآخر فليقل خيرا أو ليصمت ኢሎም። ብረብን ብየውም ኣልቅያማን ዝኣምን ሰብ እንተ ደኣ ኮይኑ ጽቡቕ ይዛረብ ወይ ድማኒ ስቕ ይበል። ከምኡ እውን ኣብ ካሊእ ሓዲስ اتقوا النار ولو بشق تمرة ዝብል ኣሎ። ካብ ሓዊ ጀሃነም መከላኸሊ ግበሩ ወላ ብፍርቂ ተምሪ ትኣክል። فإن لم تجدوا፣ እንተ ደኣ ዘይረኺብኩማ እውን ወላ እዛ ፍርቂ ተምሪ፣ فبكلمة طيبة፣ ጽቡቕ ዘረባ። إذن كلمة الطيبة፣ እቲ ጽቡቕ ዘረባ انتصار على الشيطان እዩ፣ ንሸይጣን ተሸንፎ ኣለኻ ማለት እዩ። ولذلك ربنا عز وجل ኣብ ሱረት الإسراء وقل لعبادي يقولوا التي هي أحسن ኢሉ። إن الشيطان ينزغ بينهم إن الشيطان كان للإنسان عدوا مبينا። ولذلك እንታይ ይብሉ ዑለማ፣ قل لعبادي፣ ነቶም ሙእሚኒን ባሮተይ በሎም ኢኻ፣ يقولوا في تخاطبهم፣ ነንሕድሕዶም ክዛረቡ እንከለዉ፣ تحاورهم፣ ክዛተዩ እንከለዉ፣ الكلام الحسن الطيب፣ ጽቡቕ ዝኾነ ጠይብ ዝኾነ ዘረባ ይዛረቡ። فإنهم إن لم يفعلوا ذلك፣ እንተ ደኣ ከምኡ ዘይተጠቂሞም ጽቡቕ ዘረባ ግን፣ ألقى الشيطان بينهم العداوة والفساد والخصام፣ ሸይጣን ኣብ ነንሕድሕዶም ባእስን ጽልእን ክዘርኣሎም እዩ። إن الشيطان ينزغ بينهم إن الشيطان كان للإنسان عدوا مبينا። والله أعلم، وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ፣ ኣብ መስጊድ ኣቲኻ ምስ ኢማም ክትሰግድ ተክቢረት ልእሕራም እናገበርካ ኣላሁ ኣክበር ኢልካ ናብ ርኩዕ ክትከይድ እንከለኻ፣ እቲ ኢማም ድማ سمع الله لمن حمده እንተ ደኣ ኢሉ፣ እዚኣ ርኩዕ ትቖጽራ ዲኻ ንዝብል ሕቶ፣ እንተ ደኣ ንኢማም ኣብ ርኩዕ ዘየርከብካዮ፣ ብዝወሓደት ሓንቲ سبحان ربي العظيم ክብል እንከሎ ምስኡ እንተ ደኣ ዘይኢልካ፣ እታ ረክዓ ሓሊፋትካ ኣላ ማለት እዩ። ኢዘን ረክዓ ኣርኪብካ ትበሃል እንተ ደኣ ተክቢረት ልእሕራም ጌርካ ኣብ ርኩዕ ኣቲኻ ምስ ኢማም ሓንቲ ብዝወሓደ سبحان ربي العظيم ምስ በልካ سمع الله لمن حمده ተኢሉ፣ እዛ ረክዓ እዚኣ ኣርኪብካያ ኣለኻ ማለት እዩ። እንተ ደኣ ምስኡ سبحان ربي العظيم ከይበልካ ግን ተሲኡ፣ እዛ ረክዓ እዚኣ ክትቀድያ ኢኻ ማለት እዩ። ከምቲ ፍሉጥ جماهير العلماء ኩላቶም الأئمة الأربعة ዝሰማምዑሉ፣ بأن من أدرك الإمام وهو راكع فركع قبل أن يرفع الإمام فقد أدرك الركعة። ምስ ኢማም እናሰገደ እንከሎ ኣብ ርኩዕ እንከሎ እንተ ደኣ ምስኡ ርኩዕ ኣርኪብካዮ፣ እዛ ረክዓ እዚኣ ኣርኪብካያ ኢኻ ኢሎም ኩሎም ይሰማምዑ እዮም። ምኽንያቱ حديث النبي صلى الله عليه وسلم ኣሎ፣ من أدرك من الصلاة ركعة فقد أدرك الصلاة ትብል። ካብ ሰላት እንተ ደኣ ረክዓ እንተ ደኣ ኣርኪብካ፣ እታ ሰላት ኣርኪብካያ ኣለኻ ማለት እዩ። ኣብ ኩሉ፣ ወላ ኣብ ናይ ወቕቲ ይኹን፣ ወላ እውን ምስ ኢማም ይኹን፣ እንተ ደኣ ሓንቲ ረክዓ እንተ ደኣ ኣርኪብካ፣ እታ ሰላት ኣርኪብካ ኣለኻ ማለት እዩ። والله أعلم، وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ፣ حديث النبي صلى الله عليه وسلم، إذا انتعل أحدكم فليبدأ باليمين، وإذا نزع فليبدأ بالشمال، ليكن اليمنى أولهما تنعل وآخرهما تنزع ዝበልዎ እንታይ ማለት እዩ ንዝብል፣ እዚ ሓዲስ እዚ ካብቲ ኣዳብ ነቢ ዓለይሂ ሰላቱ ወሰላም ዝዓለሙና፣ إذا انتعل أحدكم፣ እንተ ደኣ ሓደ ሰብ ጫምኡ ይለብስ ኣሎ ኮይኑ፣ فليبدأ باليمنى፣ ብየማናይ ይጀምር። وإذا نزع فليبدأ بالشمال፣ ከተውጽኦ እንከለኻ ጫማኻ ድማ ብጸጋም ጀምር። إذن ليكن اليمنى أولهما تنعل፣ የማነይቲ እግሪ መጀመርያ ትለብስ፣ ከምኡ ድማ وآخرهما تنزع፣ መጨረሻ ድማ ንዓኻ ብኣይኻ ድማ ትውድእ ማለት እዩ። ከተውፅኦ እንከለኻ ጫማኻ። إذن يستحب البداءة باليمين፣ ኩላ ግዜ ብየማናይ ክትጅምር እቲ ፍቱው ዝኾነ እዩ። ካብቲ ሙስተሓባት እዩ፣ ወላ ዋጅብ ተዘይበልና። في كل ما كان من باب التكريم፣ ኩሉ ናይ ባብ ተክሪም ዘለዎ፣ ክብረት ንዘለዎ ነገር ብየማናይ ኢኻ ትጅምር። ኣብ ዚና መልክዕ ይኹን ከምኡ ደኣ መሰለ፣ ጫማኻ ክትለብስ እንከለኻ፣ ከምኡ እውን ርእስኻ ክትላጸ እንከለኻ፣ ከምኡ እውን ክትምሸጥ እንከለኻ፣ ኩላ ግዜ ብየማናይ ትጅምር። فاليمين جهة مباركة في مسماها፣ ኣብቲ ኣሽማ እውን እታ የማን ኩላ ግዜ በረካ ዘለዋ። فأهل اليمين هم أهل الجنة፣ أهل اليمين እዮም أهل الجنة። وأيضا فيها معاني اليمن والبركة፣ ካብቲ ዩምን ወይ ድማ በረካ ደሓዘት እያ ማለት እዩ። كما يستحب البداءة باليسار في كل ما هو ضده፣ ካሊእ ድማ ብጸጋም ትጅምረሉ ድማ ኣሎ። ኣብ ምጽራይ ክኸውን እንከሎ ማለት፣ ድኾነ ነገር፣ ነጃሳ ወይ ኣዛ ዘለዎ ክትኣሊ እንተ ደኣ ኮይንካ ብጸጋማይ ትጥቀም። ከምኡ እውን ጫማኻ ከተውፅእ እንከለኻ ብጸጋማይ ትጅምር ማለት እዩ። ካብ መስጊድ እውን ክትወፅእ እንከለኻ ይኹን ካብ ሽንቲ ቤት ክትወፅእ እንከለኻ ብጸጋምካ ትወፅእ ማለት እዩ። إذن እዚ ሓዲስ እዚ ሓዲስ ነቢይ ሰለላሁ ዐለይሂ ወሰለም أمر من أراد لبس نعله፣ ጫማኻ ክትለብስ እንከለኻ ይኹን ክዳን ክትለብስ እንከለኻ ብየማናይ ክትጅምር ካብቲ ኣዳብ ነቢ ዓለይሂ ሰላቱ ወሰላም ዝዓለሙና እዩ። والله أعلم، وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ ሰላቱል ኩሱፍ እናተሰገደ ከሎ እንተ ደኣ ኣብታ ካልኣይቲ ረክዓ ኣርኪብካዮ ክትቀድያ ዲኻ ወላ ሓንቲ ረክዓ ብምርካብካ ተኣኽለልካ እያ ዝብል ሕቶ ኣሎ። ጠብዓን ከምቲ ፍሉጥ፣ ሰላት ኣልኩሱፍ ክልተ ረክዓ እዩ ዝስገድ፣ ላኪን ፊ ኩሊ ረክዓ ርኩዓን ኣለዋ። ኣብ ነፍሲ ወከፍ ረክዓ ክልተ ርኩዕ እዩ ዘለዋ። እሞ ሕጂ እንተ ሓንቲ እንተ ደኣ ኣርኪብካ ኮይንካ ሓንቲ ርኩዕ እታ ካልኣይቲ ሓሊፋትካ እንተ ደኣ ጸኒሓ ክትቀድያ ዲኻ ንዝብል ሕቶ፣ ጠብዓን ኣብ ዑለማ ኺላፍ ኣሎ። ሊኣኑ ኣልኣስል ኣልኣሕናፍ እንታይ እዮም ድብሉ? ከምቲ ኩላ ግዜ ድስገዶ ሰላት ከምኡ እያ ትስገድ እዮም ድብሉ። ክልተ ርኩዕ ኣለዋ ኣይብሉን እዮም። ላኪን ሻፍዕያ ወልሓናቢላ እንታይ እዮም ድብሉ? እታ ሓንቲ ረክዓ ናይ ኢማም እንተ ደኣ ሓሊፋትካ ብሙሉኣ ኢኻ ከተምጽኣ ዘለካ። ምስ ሰገደት፣ ምስ ሰላመት ምስ መለሰ ንስኻ ተሲእካ ክልተ ርኩዕ ዘለዋ ሓንቲ ረክዓ ክትቀዲ ኢኻ ማለት እዩ። ነዓም፣ እዚ መዝሃብ ኣሻፍዕያ ወልሓናቢላ። ኢዘን ነዓም፣ ትቀድያ ኢኻ ማለት እዩ። ወላሁ ኣዕለም። ወሰለ ላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለ ላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ ኣብ ሰላት ክልተ ስጁድ ኣለዋ። እታ ሓንቲ ስጁድ እንተ ደኣ ረሲዕካ፣ ብሓንቲ ስጁድ ጥራሕ እንተ ደኣ ተሲእካ፣ እታ ሰላትካ ከመይ ጌርካ ትጽግና ዝብል ሕቶ ኣሎ። ጠብዓን ከምቲ ፍሉጥ ኣሰጅደቱ ልኡላ ወሳንያ ኣብታ ሓንቲ ረክዓ ትሰግዳ ክልተ ስጁድ ኣለዋ። እተን ክልተ ስጁድ፣ እታ ቀዳመይቲ ስጁድን እታ ካልኣይቲ ስጁድን ሩኩን ምን ኣርካን ሰላት እየን፣ ሩኩን እየን። ላ ተሲሑ ሰላት ኢላ ቢሂማ። እንተ ደኣ ሓንቲ ጎዲላተን ካብተን ስጁድ፣ እታ ሰላት ቅንዕቲ ትኸውንን እያ። ወመን ነስያ ዋሒደተን ሚንሁማ፣ ሕራይ እንተ ደኣ ሓደ ሰብ ከነ ሓንቲ ስጁድ እንተ ደኣ ረሲዑ ኸ፣ ፈየጅብ ዓለይሂ ኢዛ ተዘከረ ልኢትያን ቢማ ነስየሁ። እንተ ደኣ እንዳሰገድካ ከለኻ ሓንቲ ስጁድ ጌርካ ንላዕሊ እንተ ደኣ ደይብካ፣ ደው ምስ በልካ እንተ ደኣ ዘኪርካያ፣ ናይ ግድን ክትምለስ ኣለካ፣ እታ ካልኣይቲ ስጁድ ከተምጽኣ ኣለካ። ኢማም ኮይንካ ተስግድ ይኹን ንበይንኻ ኮይንካ ትሰግድ ዘለኻ ኹን ወይ ድማኒ ማእሙም ኮይንካ እውን ንኢማም ተኸቲልካ ትሰግድ ነርካ እውን ከም ገለ እንተ ደኣ ረሲዕካያ ቀልጢፍካ ተመሊስካ ከተምፅኣ ኣለካ ማለት እዩ። ነዓም። ላኪን እንታይ ይብሉ ዑለማ፣ ኢዛ ዘከረሃ ፊ ነፍሲ ላሕዛ፣ እንተ ደኣ ሽዑ ዘኪርካያ ኮይንካ ወላ ደው ኢልካ ዝነበርካ ተመሊስካ ተምፅኣ። ላኪን ምስ ወዳእካ ሰላት ከ እንተ ደኣ ዘኪርካያ፣ ኣብታ ካልኣይቲ ይኹን ኣብታ ሳልሰይቲ ይኹን ሓንቲ ስጁድ ጥራሕ ከም ዝገበርካ ወይ ሰብ እንተ ደኣ ኣዘኪሩካ ኮይኑ ምልእቲ ረክዓ ተምፅኣ ኣላ። ምኽንያቱ እታ ዝሰገድካያ ብሓንቲ ስጁድ ንሳ ቅንዕቲ ይኮነት እንታ ርኩዕ እቲኣ ወይ እታ ረክዓ። ስለዚ ርኩዕ ሰላት ረክዓ ካምል ኣምፂኻ ብድሕሪኡ ድማኒ ስጁድ ሳሁ ትገብር بعد السلام. والله أعلم، وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد. ካብተን ሕቶታት ተሓቲታ ዘላ ኣብ ናይ ስጁድ ሳሁ እንተ ደኣ ዝያዳ ጌርካ ኣብ ሰላትካ ብስጁድ ሳሁ ትጽግኖ ዝያዳ ተኾይኑ ባዕድ ሰላም ስጁድ ሳሁ ትገብር። እንተ ደኣ ኣጉዲልካ ድማኒ ኣብ ሰላትካ ክትጽግኖ ከለኻ ስጁድ ሳሁ ቀብለ ሰላም ስጁድ ሳሁ ትገብር። እሞ እንተ ደኣ ተጠራጢርካ ኸኒ ኣብ ሸክ እንተ ደኣ ኮይኑ ኸ መዓስ እያ ቀብለ ሰላም ድያ ባዕደ ሰላም ንዝብል ሕቶ፣ ኣወለን እንተ ደኣ ተጠራጢርካ ኣለኻ ሰለስተ ድየ ሰጊደ ኣርባዕተ ድየ ሰጊደ እንተ ደኣ ኢልካ ፈብኒ ዓለል ኣቐል በታ ድዋ ሓደት ውሰድ ደኣ ካብ ሰለስተ ሓሲብካ ራብዐይቲ ወስኸላ። ኢዘን ተጠራጢርካ ኣለኻ ማለት እዩ። እምበኣር ቅድሚ ሰላሙ ዓለይኩም ምባልካ ቀብለ ሰላም ድማኒ ስጁድ ሳሁ ትገብር። ኣብ ናይ ምጥርጣር እንተ ደኣ ኮይኑ ስጁድ ሳሁ ቀብለ ሰላም ይኸውን። ምኽንያቱ ይብሉ ሓዲስ ኣለና፣ ኢዛ ሸከ ኣሓዱኩም ኢሎም ነቢ ዓለይሂ ሰላቱ ወሰላም፣ እንተ ደኣ ሓደ ሰብ ኣብ ሰላቱ ተጠራጢሩ ፈለም የድሪ ከም ሰላ ሰላሰን ኣም ኣርበዓ፣ ሰለስተ ድየ ሰጊደ ኣርባዕተ ድየ ሰጊደ ኢሉ እንተ ደኣ ተጠራጢሩ ፈልየጥራሕ ሸክ ወልየብኒ ዓላ መስተይቀን፣ እታ ተጠራጥሮ ደላ ይግደፋ፣ እታ ራብዐይቲ ሰጊድዋን ኣይሰጊድዋን ተጠራጢሩ ስለ ዘሎ ከም ደይሰገዳ ይሕሰባ እሞኒ ራብዐይቲ የምፅኣላ። ثم يسجد سجدتين፣ ብድሕሪኡ ድማኒ ስጁድ ክልተ ስጁድ ግበር፣ ስጁድ ሳሁ ማለት እዩ። قبل أن يسلم፣ ቅድሚ ሰላሙ ዓለይኩም ምባልካ ኢሎም። ብድሕሪኡ فإن كان صلى خمسا شفعنا፣ እንተ ደኣ ምናልባሽ ተወሲኻታ ኮይና እታ ሰላት ሓሙሽተ እንተ ደኣ ኮይነን በታ ስጁድ ሳሁ ድሰግዳ ደሎ ሸፍዕ ትኾነሉላ ስለ ዝበሉ፣ እምበኣር እንተ ደኣ ተጠራጢርካ ቀብለ ሰላም እያ ትኸውን እታ ስጁድ ሳሁ። والله أعلم وصلى الله وسلم على نبينا محمد.